كابتو وطن زبصحنا صبصاب ارسي مسمرم بخمس الصعب اوها هيدات الله ኤርትራውያን ነበርቲ ቀጠር ዓመታዊ ዝካየድ ፌስቲቫል ኣብ ምዕቃብ ባህሎምን መንነቶምን ከምኡውን ኣብ ምውራስ ሃገራዊ ክብርታት ዝህልዎ ኣበርክቶ ልዑል ስለ ዝኾነ ካብ ዓመት ናብ ዓመት ብሰፍሐ ምድላዋት ከም ዘካየድዎ ብምኽንያት ምዝዛም ካብ 21 ክሳብ 22 ሕዳር ዝተቓንዐ 50 ዓመታዊ ፌስቲቫሎም ገሊፆም ንሳቶም ፌስቲቫል ሃገራዊ ናይ ምትእኻብ ሃዋህው ዝፈጥርን ጥምረቶም ዘደፍዕን ከምኡውን ህልው ኩነታት ሃገሮምን ገስጋስ ልምዓታዊ መደባትን ዝፈልጥሉ ባህሎምን መንነቶምን ዘንጸባርቑሉን ንደቆም ዘውርስሉን ምዃኑ ብምሕባር ዓመት መጸ ብሃንቀውታ ከም ዝጽበይዎን ብዝለዓለ ከም ዝዳለውሉን ሓቢሮም ኣብቲ መዛዘሚ ስነ ስርዓት ኣብ ሚኒስትሪ ጉዳያት ወጻኢ ሃገር ቀጠር ዳይሬክተር ምምሕዳር ፕሮቶኮል ኣምባሳደር ኢብራሂም ፈኽሩ ኣምባሳደራትን ካልኦት ዲፕሎማስኛታትን ማዕከናት ዜናን መሓዙት ኤርትራን ከምኡውን ብርክት ዝበሉ ኤርትራውያን ከም እተሳተፉ ካብቲ ቦታ ዝበፅሓና ሓበሬታ ኣረዲዮም ኣቦ ወንበር ማሕበረኩም ኤርትራውያን ነበርቲ ቀጠርን ኣስተናዳጅ ሸማግለ ናይቲ ፌስቲቫልን ኣቶ ዓብዱሰላም መሐመድ ስዒድ ኣገዳስነት ፌስቲቫል ኣብ ምድንፋዕ ሃገራዊ ጥምረትን ምውራስ ባህልን ክብርታትን ልዑል ምዃኑ ብምጥቃስ ንዓወት ናይቲ ፌስቲቫል ንዝፅዕሩ ኣመስጊኖም أمباسادر إيرترا بقطرات علي إبراهيم بوغنو ات فيستيفال حقنيا مثل إيرتران هزبانا من تبرع زلو وترى بقليل كم زي قمت بمتكاس منقسن هزب من قطر نمحبركم إيرتران زقبروا محبحاب موقسون فيستيفال إيرتراوين نبرت قطر كاب إيرترا زخدت وجود لبهالي بزغربتهم موسيقى ومدبات دميغ منبارو كابت بوتاز بتحن حبريتا عملكتون